يغنى ينجر جنريت جبرلنا زولنا يمسلي كل عينت سيرش زغورنا يقدر محزي سيف غير يزامط انا بنت انا قد محزي زطيقوا انتي كان زنبره اتيو كريكم يلامنت او زلو ابزا سلستنت زيا ابزا سلستنت زيا كاتيه اوا اتيه ماي ستاف تبل ابزي انيا ماي ستاف تبل ابزا ماي ستاف تبل كليك نغبر سلازي جنريت ناولخو سيرش الغورخو قد محزي فوتوتات منامنات اوزي جنريت لخوننيو مالتيو جنريت خوينو اقميتو ازي كتاتيه بدمساس يخلي بزي كانسل ወይ ከዓ ድሊት ልብል ነገር የውል ያውዚ ማለት እዩ ስለዚህ እንታይ ኢና ንገብር ሴቲንግና ኢና ነማዕራር ሓደ ግዜ ባክ ኩለየ ስለዚህ ላውዚ ኢሉ መልሰና ሓደ ግዜ ባክ ክንብለ ከለና ስለዚህ ኣብዛ ኣትየ እንታይ ክገብር እየ ኣብዛ ናይ ጂሜይለይ ፕሮፋይል ለላ ኣብዚኣ ከኣቲ እየ ሓደ ግዜ ናብዚኣ ንኣቱ እሞ ኣብዚኣ ኣቲና እንታይ ኢና ንገብር ጄሚናይ ድሕሪ ረኣኹሞ ኣብዚ እንታይ ይብል ኣሎ ጄሚናይ ኣፕስ ኣክቲቪቲ ትብል እያ ማለት እዩ ስለዚ ላብኡ ኢና ንኣቲ ጄሚናይ ኣፕስ ኣክቲቪቲ ንኣቲ ማለት እዩ ላውዚ ብምእታይ እንታይ ኢና ንገብር ሕዚ ንምንታይ እዩ ሴቭ ኮይኑ ዘሎ ትብክየ ሰርች ክገብሮ ዝተቐመጥኩ ሴቭ ኮይኑ ፀኒሑ ዘሎ እዛው ዝለላ ኦን ስለዝኾነት እያ እዚኣ ኦን ስለዝኾነት እያ ሴቭ ኮይኑ እኒኦ ማለት እዩ ኦፍ ተትኾን ነይራ ሕድሕድ ሰርች ዝገበርክዎ ምስ ወፃኹ ቀጥታ እዩ ዘጥፍኦ ማለት እዩ ስለዚ እዚ እንታይ ክንገብር እኒአና ሴቭ ገይሩ ከፅንሐልና እኒኦዎ ኢልና ተዘይሓሲብና እዚኣ ኦፍ ንገብራ ማለት እዩ ተርን ኦፍ ትብልኒ ኣብዚኣ ኦፍ ንብላ እዚኣ ንኻ ተርን ኦፍ ንገብራ ማለት እዩ ስለዚ ኦፍ ንገብራ ነዚኣ ባክ ሕዚ ግን ኣነ ኦፍ ክገብሮ የደሊ ምክንያቱ ሓደ ዝሰርሖም ነገራት ኣብኡ ክፀንሕኒ ስለልደሊ ተርን ባክ ኦን ክብላ እያ ኣብዚኣ ላብ ነበርክዎ ክፀንሕ እየ ማለት እዩ ኦን ኮይኑ ክፀንሐለይ ይደሊ እየ ተርን ኦን ክብለ እያ ሕዚ እውን ተርን ኦን ክብለ እየ ማለት እዩ ስለዚ ተርን ኦን ኢለ ላፍታ ዝነበርክዋ ተመሊሰ ኣለኹ እና ጎኢት ክብለ እየ ስለዚ ኦን ኮይኑ ኣሎ ማለት እዩ ካሊእ ክነስተኻኽሎ ዝግበአና ኣብዚ ወይ ከዓ ጠቕላላ ክነጥፍኦ እንተደሊና ነቲ ሴቭ ገይር ዘቐመጦ ፎቶ ይኹን ሰርች ዝገበርናዮ ሓሳባት ጠቕላላ ከጥፍኦ ተደልየታ እገብር ኣብዚ መፅአ እየ ድሊት ዝብል ማለት እዩ ኣብዚ ዘላ ድሊት ትብል ናብዚኣ መፅአ ድሊት ዝብል ስለዚ እንታይ ገብር እኒአኒ ማለት እዩ ኣብዚኣ መፅአ ድሊት ናብዛ ድሊት ማለት እዩ ስለዚ ኣብዚ ድሊት እዚ ክንመፅእ ከለና ናብ መጀመርያ እንታይ ይብለና ኣሎ ላስት ኣወር እቲ ናይ መጨረሻ ሓደ ሰዓት ዝነበረ ሰርች ንገብሮ ነበርና ደከጥፍአልካ ወይ ከዓ ላስት ደይ ኣብቲ ዝሓለፈ መዓልቲ ሰርች ክትገብሮ ነበርካ ደከጥፍአልካ ወይ ከዓ ኦል ታይም ኩሉ ክሳብ ሕዚ ሰርች ዝተገበረ ኢሉ የቕምጦ ማለት እዩ ስለዚ ጠቕላላ ከጥፍአና እንተደሊና እንታይ ንገብር ኣለና ማለት እዩ ኦል ታይም ንብል ኣብዚ ነዚ ንነኽኦ ማለት እዩ ወይ ከዓ ናይ ሎማዓንቲ ብቻ ከጥፍአና ተደሊና እውን እንታይ ንገብር ኣለና ማለት እዩ ቅድሚ ሰዓት ዝሰራሕናዮ ከጥፍአና ተደሊና እዚኣ ንገብር ወይ ከዓ ናይ ሎማዓንቲ ሙሉእ መዓልቲ ጠቕላላ ናይቲ ዝሓለፈ መዓልቲ ከጥፍአና ተደሊና እውን ነዚኣ ንነክእ ኣነ ሕዚ ኦል ታይም ክብል እየ ምክንያቱ ኩሉ ክሳብ ሕዚ ሰርች ክገብሮ ዝነበርኩ ዘይሮ ክገብረለይ ማለት እዩ ስለዚ እንታይ ክገብር ኣብዚኣ ኦል ታይም ይብላ ኦል ታይም ቀፂሉ ዝመፅእ እንታይ እዩ ድሊት ናው ይብለና ኣለዚ ኣብዚ all of your selected activity will be permanently deleted for example ኢሉ ኣብዚ የቕምጦ እሞ እዚኣ ይነኸኣ ማለት እዩ ጠቕላላ ሴቭ ዝኾኑ ሰርች ዝገበርክዎም ክሳብ ሎማዓንቲ ዓመት ዝገበረ ይኹን ሓደ ሰዓት ዝገበረ ክልተ መዓልቲ ዝገበረ ይኹን ጠቕላላ ድሊት ትገብረለይ ተደልየ ኣብዚ ይነኽኦ ማለት እዩ ስለዚ ድሊት ይኾን ማለት እዩ እና ልጀሚናይ ክንጥይቕ ከለና ልጀሚናይ ክጥየቁ ዝግብኦምን ዘይግብኦምን ሕቶታት ፈሊና ኢና ክንጥየቕ ዝግበአና ማለት እዩ ቅድሚ ጀሚናይ ምጥቃምና ጀሚናይ ንምንታይ ከም እንጥቀሞ ቅድሚኡ ፈሊና ብምፍላጥ ኢና ክንጥይቕ ዝግበአና ስለዚ እዞም ነገራት እዚኦም ኣብ ሴቲንግ ኣቲና ቅድሚ ምስኻልና ጀሚናይ ክንጥቀም የብልናይ ወይ ከዓ ክንጥይቆ ዝግበአና ነገራት ፈሊና ክንጥይቕ እኒአና ማለት እዩ ዋላ ሴቭ ተኾነ እውን ምንም ኢምፓክት የውሊ ኢልና ናሓስብ ተኮይንና ምንም ጉድኣት የውሊ ሴቭ ገይሩ ተቐመጠ እውን ችግር የውሊ ኢልና ናሓስብ ተኮይንና እንታይ ኢና ንገብር ፈሊጥና ንጥቀሞ ማለት እዩ ንምንታይ ኢና
ንምንታይ እዩ ሴቭ ዝገብሮ ላብ ጎግል እዩ ኣለኹ ላብ ጎግል ስለ ኣለኹ ሪፖርት ይገብሮ ጀሚናይ ላብ ጎግል በዓል ዋና ሪፖርት ስለ ዝገብሮ ሪፖርት ናኾነ እዩ ዝቕመጥ ማለት እዩ ሪፖርት ክግበረና ተዘይደሊና እቲ እንሰርሐ ግን ቀጥታ ብኸምዚ መልክዕ ነቐምጦ ማለት እዩ ስለዚ ነዚህን ከምዚህን ዝበሉ ሓበሬታታት ንምርካብ እንተደሊኹም ቤተሰብ ኩኑ ላይክ ሼር ፈሎ ብምግባር ቤተሰብ ናይ ዝገዛ ዝኾኑ ማለት እዩ